ሃይ ደቂ ነጋውስ፣ ከመይ ኣለኹም? ጥዕናኹም? ሎመዓልቲ ከዓ መፅየ ኣለኹ ብፍልይ ዝበለ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሸር ትገብሩ ኣለኹም፣ ኮመንት ትቡኑ ኣለኹም። Thank you very much። ነቶም ሓደሽቲ ደይትፈልጡኒ ከዓኒ ዌልካም፣ ዌልካም። Thank you ከዓኒ for coming ክብለኩም። ሸር ግበሩ፣ ታም ኣፕ ንግበር፣ ኮመንት ትገብሩለይ ኣለኹም። Thank you very much። ድምፂ ከዓ ኣልዕልዮ ትብሉኒ ከዓ ኣለኹም። ብዝከኣለኒ መጠን ድምፂ ከልዕሎ ክፍትን እየ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ደቂ ነጋውስ፣ ሕጂ ከዓ እንታይ ኣምፂኤልኩም ኣለኹ? መኹባዕቲ። መኹባዕቲ ነቶም ዘይትፈልጥዎ፣ መኹባዕቲ ማለት ስዋ ዝፅሞቐሉ እዩ። ዝኾነ ነገር ኣብ ላዕሊ ዘይሓልፍ በቲ መኹባዕቲ፣ ከም ግለት ንኣብነት፣ ግለት ብላዕሊ ተርፍ፣ እቲ ስዋ ትደልዮ ክትሰትዮ ከዓኒ ፆቂቓ ተውፅእ ማለት እያ። እዚኣ መኹባዕቲ ፅቡቅ ገይረ ይሰኣልኳን፣ ግን ብመጠኑ እዚኣ መኹባዕቲ ኢለ ኣውፅኣ ኣለኹ። እታ ሽማ ከዓኒ ኣተሓሳስባና ገለ ኢለ ከውፅአ እኒዮ ናይ መኹባዕቲ ኣብኡ ከለኹም፣ ምክንያቱ ብስእሊ ስለ ሓንጎልና ዝሰርሕ ንዕኡ ኢለ ኩሉ ግዜ ስእልታት ክሕውሰልኩም ዝደሊ ዝፍትን። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ እዚ ከዓ ንከም ኣመሉ ብዙሕ መስል ከዓ ቁርፅርፅ ከብሎ እየ ንእሽተይ። እዚኣ ፀሓይ ከይትወድአት እንደ ራሽ ራሽ ገይረ፣ ግን ጥፍእ ውፅእ ጥፍእ ውፅእ ትብል ኣላ። I hope ክተቐፅለኒ ማለት እዩ። ብናይ ፈጣሪ ብርሃን ክሰርሕ ደስ ዝብለኒ። ብዝኾነ ፈትወኩም እየ ደቂ ነጋውስ። ሕጂ እንታይ ይብላ ኣሎ? ዓይንና ትሕቲ 1%፣ 1% ትፈልጡ፣ ዓይንና ትሕቲ 1% እዩ ዝርኢ። ሕጂ እቲ ተረፍ ኣብኡ ከለኹ ብሓፂሩ እንታይ እየ ዝዛረብ ዘለኹ ማእታን ክነግረኩም፣ ብሓፂሩ ብሓንቲ ሰንተንስ ክነግረኩም እየ። ዓይንና ትሕቲ 1% ጥራሕ እዩ ዝርኢ። ነጥቢ እየ ምሽ ድብለኩም ኩሉ ግዜ፣ ዓይንና ነጥቢ እዩ ዝርኢ። ኦኬ፣ ሕጂ እቲ ነጥቢ ምስቲ ተዓባብያና፣ ምስቲ ተባሂልናዮ፣ ምስቲ ኣካባቢና ኣዛሚድና ከምዚ ማለት እዩ ኢና ንብል። 100 ካብ 100 ዝፈልጥ ነገር የለን፣ ግን ብዙሓት ሰባት ንምድር ኢና ከምኡ እዩ እንዳበልና፣ ምክንያቱ በቲ ንዓና ዝተረዳእና። ግን እስኻ ተረዳእካን እቲ ሓደ ተረድኦን ኣነ ተረዳእንን ንእሽተይ ክንራኸብ ንኽእል ኢና። እዚ ከዓ ድመፅእ ከዓ ድሕሪ ብዙሕ ምምይያጥ፣ እንታይ ማለትካ እንታይ ማለቱ ድሕን ተመያይጥካ ድሕን ተራዳዲእካ ብክብረት ሽዑ ኣብቲ ቀረባ ትበፅሕ። ብዝኾነ ንሕና that's why ኣብ ዓድና ቆልዓ ኹን ዋላ ዓቢ ኹን ኣኪቦም እንታይ ይበሃል ሓሳብ ድወስዱ። ኦኬ፣ ሕጂ ኣነ ክዓቢ ባባ ብዙሕ ንዓይ ጠይቀኒ ነይሩ፣ ሓሳበይ ክገልፅ ኦፐን ይህበኒ ነይሩ። ኦኬ፣ ሕጂ ካብ ሕማቅ ዝበሃል ነገር የለን፣ ሕማቅ ዝበሃል ሓሳብ የለን፣ ግን ከመይ ንስኻ ትወስዶ እዩ። ሕጂ ሰብ ተኣኪቡ ብጉርቦ ወይ ኣብ ትሕቲ ፅላል ኣብ ትሕቲ ዳዕሮ ኮይኖም ድማያየጡ ናይ ኩሎም ስኪማ፣ ስኪማ ተዳ ኢለኩም እሱ ማለት እዩ። ኦኬ፣ መኽባዕቲ ፊልተር ማለት እዩ፣ መፅቆቂ። ኦኬ፣ ፀቂቁ ነቲ ትሪኦ ዘለኻ ዝሰማዕካዮን ፅቁቅ ኣቢልካ ሓደ ነገር ተምፅእ ማለት እዩ። ሕጂ ወይ ኣነ ክዛረብ ሕጂ ንምንታይ ኢና እንድዩ ንምንታይ ኣምፂኽዮ ተልኩምኒ ከዓኒ ንምንታይ ኢና ደይ ንሰማማዕ? ንምንታይ ኢና እዚ እሲካ ፕሮፓጋንዳ ኣሎ እንዶ ንኸይንሰማዕ ተዝመካ ናይ ሳልሳይ እንታይ ይበሃል ናይ ታሕቲ ተሓሳስባ እዩ። ኦኬ፣ እቲ ናይ ብሓቂ ግን ኣነ ከም ኣተዓባብያ ይሓስብ። ኦኬ፣ እቲ ከከም ኣተዓባብያ ክንበሎ ብሓፂሩ ኩሉ ሰብ ከም ኣተዓባብዩ እዩ ድሓስብ። ብፈቃር ድሕን ዓብዩ፣ ብፍቅሪ ድሕን ዓብዩ ፈቃር ዓይነት ኣተሓሳስባ ህልዎ ንዝረኣዮ ብከምኡ ከዓ ዲል ይገብሮ። ኦኬ፣ እዚ ሕጂ ኣተዓባብያና ሃይማኖትና ገለ ክመፆ እንዴ ታራ ኣለዎ። ሕጂ እታ ክብለኩም ዝደሊ ንምንታይ ደይ ንሰማማዕ ዘለና? ምክንያቱ ሓደ ስለ ዘይኮነ ኣተዓባብያና። ኣርባዕተ ነጥቢ። ሓደ ንክኸውን ኣተዓባብያና ኣብቲ ሓደ እንታይ ይበሃል ክንመፅእ ክንክእል ኣለና። ሕጂ ንኣብነት መንእሰያት ምስ መንእሰያት ይረዳድኡ። ምክንያቱ ደራኽቦም እቲ ዕድመ እቲ ሰዓት ደለዎ ድመፁሉ ኣብዚ እቲኦም ዓበይቲ ከዓ ከምኡ። ሕጂ ብዙሕ ነገር እንዲ ንሕና ክንፈልጥ ዘለና። ብዝኾነ ግን ሕጂ ንምንታይ ክንሰማማዕ ደይንኽእል ደይኮነሲ ንምንታይ ኢና ቀልጢፍና ኣብቲ ንደልዮ ተመያይጥናሲ ተረዳዲእና ተመኻኺርናስ ዘይንበፅሕ? ምክንያቱ እየ ክነግረኩም ማእታን ክንሰርሓሉ እሞኒ ቀልጢፍና ኣብቲ ዝደለናዮ ክንበፅሕ። ንኣብነት ሓደ ሰብ ሓቲቱንስ ብዛዕባ ናይዚ ሓደሽቲ ዝመፅእ ዘሎ ክሪፕቶ ካረንሲ ዝበሃል መሬት ኤርትራ ወርቂ ካብ ኤንቲቲ ደይተሓዝ ነገር፣ እስኻ ኩሉ ግዜ መሬትካ ዝህበካ ኣንከለና ንሕና በዚ ንእሽተይ ነገራት ንብል ኣለና። ብዝኾነ ዳሕራይ ብዛረብ ኾነ ግን ሕጂ ናይ መኽባዕቲ እየ ክዛረብ። ኦኬ፣ እዚ ዓይንና ትሕቲ 1% ኣትክንደይ ኣሎ? ትሕቲ 1% ኢና፣ ሓደ ነጥቢ ኢና ንርኢ፣ 1% ትሕቲ ኢና ንርኢ። እቲ ድመስለና ብድመስለና ኢና ንነብር፣ ንሪኦን ንሰምዖን። ሕጂ ናይዚኣ ኩላ ኣይተረዳእናን ትብሉ ደይርዳእኩም፣ ምክንያቱ ፎከስ ስለ ዘይትገብሩ ሓንጎልኩም ኣብ ካልእ ስለ ዝኸይድ እንድዩ። ሕጂ በቃ ተረዲኣትኩም ክትከውን ናይ ግድን ክትርዳእኩም ኣላ። ነጥቢ ኢና ንርኢ፣ በቲ ዝመስለና ኢና ንነብር። ኣርባዕተ ነጥቢ። ነጥቢ ኢና ንርኢ፣ ንሰምዕ፣ በቲ ዝመስለና ኢና ከዓ ንነብር። ከምኡ እዩ ዝነብር። ኣዘርዋይስ ሰብ ብሓደ ብሰላም ነበረ ነይሩ እዩ። እቲ ተዓባብያ ዓቢ ወሳኒ ኣለዎ። ዳሕራይ ግን ብሃይማኖት ብወገን ብገለ ገይሮም ስለ ዝፈላለይዎ ካብኡ ኦፕሬት ከም ንገብር ኣክንዲ ካብ ውሽጥና። ኦኬ፣ እዚ 1% ካብቲ፣ እዚ ሕጂ ክነግረኩም እንዴ፣ ገሊኡ ክንፈልጦ ኢና፣ ገሊኡ ደይንፈልጦ ክንከውን ንኽእል ኢና። ካብቲ ኤሌክትሮማግኔቲክ፣ ኦኬ፣ እዚ ዌቭ ደሎ ሓደ ኢሉኒ፣ ማዕብል ኢሉኒ፣ ማዕብል ናይ ማይ ይመስለኒ፣ ዌቭ ከዓ ናይ ኤር፣ ኦኬ፣ መስለኒ። ወይ ዌቭ ናይ ኤር፣ ሕጂ ማዕብል ናይ ኤር ክኸውን ይኽእል ማለት ድዩ? ደኖ። ቴንክ ዩ ነቲ ድሓበርካኒ። ማዕብል ፈልጦ እየ፣ ግን ከተሓሕዙ ብርእሰይ ኣይከኣልኩን ነይረ። ሕጂ እቲ ናይ ማይ ዝኾነ ማዕብል እዩ። ኦኬ፣ ግን እዚ ዌቭ እዩ ከዓ ማዕብል ናይ ኤር ማለት እዩ። ኦኬ፣ ፍሪኮንሲ ዘይረአ፣ ደይስማዕ ኣሎ። ኦኬ፣ ሶ ደየለ ነገራት ማለት ኣይኮነን፣ ኣሎ። በስ ንሕና ክእለት የብልና ንዕኡ ክንሪኦ ማለት እዩ። ብዝኾነ እዚ ማክሮ፣ እቲ ስፔክትሮም እንድዩ። እቲ ስፔክትሮም ካብ ንሕና ክንሪኦ ንኽእልን ንሕና ክንሪኦ ዘይንኽእልን እዩ ዘሎ። ሕጂ እቲ ስፔክትሮም ንእሽተይ ኣብዚ ሜንሽን ክገብሮ እየ። ኦኬ፣ እና ንዘር ዝመስለ ንሕና ንሪኦ ዝመስለና፣ ኦኬ፣ ኢና ንርኢ፣ ንሕና ዝመስለና ንሪኦ። ኦኬ፣ ዓለም ከምቲ ንሕና ንሪኦ እያ ኢልና ንግምት ንሕና። ኦኬ፣ ከምኣ ትብል ዘላ እዚኣ ክደግማ እየ። 1% ካብቲ ኤሌክትሮማግኔቲክ ስፔክትሩም፣ ኦኬ፣ ኢና ንርኢ ዝመስለና ኢና ንርኢ። ኣርባዕተ ነጥቢ ኣብዚ ኢና ንርኢ፣ ፊኒቶ። ኦኬ፣ ዳሕራይ ዝመስለና ንርኢ፣ ዓለም ከምኡ እያ። ሕጂ ከምቲ ንሕና ዝመስለና፣ እቲ ትግርኛ ከ ከም ገለ እንድዩ፣ ከምቲ ንሕና ዝመስለና ዓለም ከምኡ እያ ኮይኑ ዝስምዓና፣ ግን ኣይኮነትን፣ ኣይንፈልጣን ኢና ንዓለም። ኦኬ፣ እቲ ሕጂ ዌቭ ትርእይዎ ኣለኹም ኣብዚ ከምዚ ዚግዛግ ኢና ንሕና ንብሎ፣ ከምኡ እዩ። እሱ ጋማ ሬይ ይብልዎ ምሽ? ኦኬ፣ በብዓይነቱ ኣሽማት ኣሎ፣ ጋማ ሬይ፣ ኤክስሬይ፣ ኦኬ፣ ዩሉ ነበር። እዚ ከማን ንገዛ ርእሲ ኣነ እንታይ እዮ ርእየዮ፣ ግን ኣብ ስእሊ ከርእየኩም ነይሩኒ ኣለኒ መስለኒ ኣብዚ ኣብ ሞባይለይ። ኦኬ፣ ከርእየኩም እየ ድሕን ረኺበዮ ማለት እዩ። ብዙሕ ስእልታት ስለ ዝገብር ኦልሬዲ ስታክ ኮይና ማለት እዩ ሕጂ። ኦኬ፣ ረኺበያ። ኦኬ፣ እዚ እሞ ርእይዎ፣ እዚ ትርእይዎ ኣለኹም። ኦኬ፣ እዚ እየ ክገልጽ ዝፍትን ዘለኹ። ፖዝ ጌርኩም ጽቡቅ ጌርኩም ንሳትኩም ክትፈልጡ ትኽእሉ ኢኹም። ኦኬ፣ እቲ ስፔክትሮም ማለት እዩ። ኦኬ፣ ሕጂ እንታይ ቪዚብል፣ ኢንፍራሬድ፣ ማይክሮዌቭ ኤንድ ሬድዮ ዌቭ። ንሕና ንፈልጦ ኢና ሬድዮ ምሽ ስቴሽን ከምዚ ናይ ሬድዮ ዌቭ ናይ ማይክሮዌቭ ፋሚሊየር ክኸውን ይኽእል ኢና ዓና። ኦኬ፣ እዚ ኩሉ ኣሎ ኣብ ምሳና። ኦኬ፣ ንሕና እዚ ክንሪኦ ኣይንኽእልን ኢና። ኦኬ፣ ንሱን ማለት እዩ ከም ዘሎን ምግላፅ እዩ። ኦኬ፣ ኣይንሪኦን ኢና፣ ኣይንሰምዖን ኢና ከማነይ፣ ከምኡ እውን ኣይርዳኣናን፣ ሙሉእ እዩ፣ ሙሉእ ኣይርዳኣናን እዩ። ምክንያቱ ስለ ፒክ ክንገብሮ ስለ ዘይንኽእል ነዞም ደርኣኹኹም ኩሉ ነገር ክርዳኣና ኣይክእልን እዩ። ዋላ ከማን ሰብ እንታይ ይብል ኣሎ ከማን ክትለምዶ ክትክእል ኣለካ። እቲ ቋንቋ ናቱ ደይኮነስ፣ እቲ ቋንቋ ሓደ ዓይነት ቋንቋ እንዲ ዝዛረብ፣ ግን እቲ ስኻ እዝንኻን ኣረዳድኣኻን ክትጸንሕ ክትክእል ኣለካ ነቲ ሰብ ከማን ክርዳእካ። ድሕና ዝተቢልኩም ዋላ ሕጂ መማህራንካ ምሽ ሓንሳብ ኣይርዳእካ እንታይ ይብሉ ኣይትሰምዖምን እቲ ናቶም ኣዘራርባ። ዳሕራይ ሓንጎልካ ቲዩን ምስ ኮነ ግን ብዝከኣለካ መጠን ይግዕሩ ይግዕሩ ንዓኻ ክረድኡኻ ንዓና ክረድኡና ይርዳእና ክእል። ግን እቲ ፋሚሊያሪቲ ከነለልዮ ክንክእል ኣለና፣ ጽን በል ዝበሃል ማለት እዩ። ስለዚ እሱ ንማለት እዩ ብዙሕ ዌቭ ስለ ዘሎ፣ ብዙሕ ስለ ዘሎ ንሕና ክንሪኦ ዘይንኽእል። ኦኬ፣ ሕጂ ግን የምፁ ኣለዉ ነዚኦም ጎስት ገለ መልታት ከማን ደዛርቦም ደስምዕዎም ኣለዉ። ምክንያቱ እቲ ዝበለፀ ዝበለፀ ማሽናት እንዳምፁ ካብ ናህና ዝበለፀ እዩ። ንሕና ግን ናህና ግን ንታሕቲ እንዳደቆስዎ ናይ ሰብ ማለት እዩ፣ ናይ ሰብ ክእለት እንዳደቆሱ በዚ ቫክሲኔሽን። እዚ ኩሉ ቫክሲኔሽናት ንዕኡ ንደቁስ እዩ። እቲ ማሽን ከዓ ኣብ ዓለም መምፅኦ ኣለዉ ሰልዲ ክገብሩ ማእታን፣ ምክንያቱ እቲ ምስጢር ንሳቶም ሒዞሞ ኣለዉ። ኦኬ፣ ስጋብ ስርዓት ዘለዎ መሬት፣ ጥጡሕ መሬት ረኺብካ ምስ ነብስኻ ቀሪብካ ኢንፎርሜሽን ካብ ላዕሊ ክመፀካ። እዚ ውግእ ንምንታይ ይፍጠር ድሕን ኢልኩምኒ፣ ማእታን ሰብ ነብሱ ከይፈልጥ፣ ነብሱ ፈሊጡ ኩሉ ነገር። ኣነ ቅድሚ ሕጂ ተዛሪበ እየ፣ ንዕብዚ ንመለስ። ኦኬ፣ ልዕሊ 99 ዌቭ፣ 99፣ ልዕሊ 99 ዌቭ ኣሎ ክንሪኦ ደይ ንኽእል ንሕና። ኦኬ፣ ሓንሳብ ሓንሳብ ምሽ ከም ገለ ቅፍፍፍ ይብለና ኣሎ፣ ደየለ ነገር ኣይኮነን። ኦኬ፣ በዚ ዝተሓላለፉ ነገራት ክህልዉ ይኽእሉ እዮም። ንዓና ግን ኣይትንክፉናን እዮም፣ ንሕና ከዓ ንዕኦም። እሶም ኣብ ናትና ኣይመፁን እዮም፣ ሕጊ ኣሎ። ኦኬ፣ እሶም ኣብ ናትና ኣይመፁን፣ ንሕና ኣብ ኣቶም ኣይንኸይድን። ንሕና ናብ ኣቶም ድሕን ከድና ናይ ግድን እዮም ንዓና ክመፁና። ንሳቶም ተመፂኦምና ከዓኒ ናይ ግድን እዩ ንሕና ክንከዶም። ኦኬ፣ ኣሎ ግን ብዙሕ ነገራት እንዲ ደሎም። ሕጂ ጥራሕ ከም ደሎ 99 ኣብ ገለ ከየትወኩም ደቂ ደጋውስ ፈትወኩም እየ። ግን ምፍላጥ ምፍራሕ ኣይትፍርሑ፣ ምፍላጥ ፅቡቅ እዩ። ኦኬ፣ ዌቭ ኣሎ ክንሪኦ ዘይንኽእል። ዓለም ከምቲ ዝመስለናን ኣረዳድኣናን ኣይኮነን። ሕጂ ከምቲ ዝመስለናን ኣረዳድኣናን ዓለም ከምኡ ትርእዮ ኣለኹም ምሽ? ከምቲ ዝመስለናን ንፈልጦን ኣይኮነትን ዓለም ንማለት እዩ ክብል ዘለኹ። ካብቲ ዘሎ ነጥቢ ኢና ንርኢ፣ ካብቲ ዘሎ ነጥቢ ኢና ንርኢ። That's why እዚ ኩሉ ግዜ ሚስኣንደርስታንዲንግ ድርከብ። ዋላ ሰብ ክዛረበካ ከሎ እንደገና ብስነ ስርዓት ናይ ኮሚኒኬሽን ክገብር እየ፣ ብስነ ስርዓት ድሕንታ መሴጅ ዘይመሓላለፍካያ፣ እቲ ሰብ በቲ ተዓባቢኡን ወሬቨር ኣብ ርእሱ ሰሪሑ ንዓኻ ወይ የፍቅረካ ብጌጋ ወይ ይጸልኣካ ብጌጋ፣ ኩሉ ሰብ ማለት እዩ እዚ። ኦኬ፣ ዓለም ከምቲ ዝመስለና ኣረዳድኣናን ኣይኮነትን። ስለዚ እዚ ከምኡ ስለ ዘይኮነ እቲ ናትና ምኹባዕቲ፣ እቲ ናትና ፊልተር ጥዑይ ፊልተር ክገብር ክኽእል ኣለዎ። እቲ ዝተዓባበሰ ክሊር ክንገብሮ ክንክእል ኣለና፣ ፅቡቅ ክፅምቆልና። ኦኬ፣ ማታን እቲ ግለት ክርሕቅ። ግለት ሕማቅ ማለት ኣይኮነን። ግለት ንኣብነት እንስሳ በልዕዎ እዩ፣ ምግቢ እዩ ንእንስሳ። ኦኬ፣ ግን ኣብዛ ሰዓት እዚኣ ክዛረብ ከለኹ፣ ኦኬ፣ እቲ ዘየድልየና ነገራት ማለት እዩ እቲ ግለት። ኦኬ፣ እቲ ዘየድሊ ንዓኻ ሕማቅ ሰብ ማለት ኣይኮነን። እቲ ኣረዳድኡስ ከመይ? ፀሓይ መፅያ። ኦኬ፣ ካብቲ ዘሎ ነጥቢ ኢና ንርዳእ። ካብተን ህዋሳትና ኣብ ርእሲኡ ደሎ ከዓኒ እቲ ከዓ እተን ህዋሳትና ከዓኒ ከመይ ኦፕሬት ይገብራ እንድዩ? ነጥቢ ጥራሕ ዘይኮነሲ እተን ህዋሳትና ኸኒ። ኦኬ፣ እተን ህዋሳትና ክንድምታይ ሻርፕ እየን። ድሕን ተዓቢሰን ኣለዋ፣ ፅቡቅ ከምቲ ዝግባእ ንዓና ክህባና ኣይኽእላን እየን። ኦኬ፣ ኣረዳድኣና ስለ ንነብር ካብተን ሓሙሽተ ህዋሳትና። ኦኬ፣ ሕጂ ንኣብነት ዘን ሓሙሽተ ህዋሳት ኣነ ነጊረኩም እየ፣ ናይ ቀደም ቪድዮ ከድኩም ረእይዎ። ግን ዝለዓለ እንዲ ዘለና እንዳጠፍኣና። ሕጂ ኣለዉ ሰባት ክጥዕሙ ዘይክእሉ፣ ጣዕሚ ደይብሎም ኣለዉ፣ እዝኒ ደይሰምዑ ኣለዉ፣ ብዙሕ ድግሪ ደይክእሉ ኣለዉ፣ ስምዒት ደይብሎም ኣለዉ። You know፣ እንዳጎደለ ስቲል እንዳጎደልና ኢና ንኸይድ ዘለና። ስለዚ ፅባሕ ንግሆ ድሕን ደይሰራሕናሉ፣ ከምዚ ጣዕሚ ነይሩ፣ ዋ ጣዕሚ የለን ኢሉ ሰብ ክካትዓካ ክእል እዩ። ከምዚኣ ናይ ፊሊን ሕጂ እንዳደኸመት ትኸይድ ዘላ፣ እታ ሻድሸይቲ ሰንስ ሕጂ ቀረባ ግዜ እያ ትጠፍእ ደላ። ደለዎም ሰባት ግን ኣለዉ። ዓወ በላ ኣለኹም ኣታን ክትሰምዑኒ። ኦኬ፣ ፅቡቅ ጌርኩም ክትሰምዑኒ ማለት እዩ። ኣነ ከማነይ ደስ ዝብለኒ ዓው ኢሉ ዝዛረብ ሰብ እዩ ከስምዓኒ ደስ ዝብለኒ። ካብ ቀስ እንዳበለ ሰብ ይርድኣኒ እዩ። ስጋዕታ ኣብ መበሊተይ መጉልሒ ስጋዕ ትመፀኒ። ኦኬ፣ ደቂ ነጋስ ፈትወኩም ኢኻ። ኦኬ፣ ዝርድኣና ኣይኮን። እስኪ ንሕና ከምቲ ዝመስለና ኣይኮነን፣ ዓለም ፍልይ ትብል እያ። ስለዚ ብሓደ ከማኒ ኮኔክት ክንገብር ክንክእል ኣለና ከይንጠፍእ። ሕጂ እዚ ዲስኮኔክት ዝገብሮ ዘለዉ ናብ ማሽን ደውዕሉና ዘለዎ ንገዛ ርእሱ ከዓ ካልእ ኣጀንዳ ኣለዎ። ኦኬ፣ ኣብዚ እየ ነይረ ባ። ካብ ኣረዳድኣና ስለ ንነብር ከምቲ ዝዓበናዮ፣ ኦኬ፣ ሙሉእ ንኸይንፈልጥ፣ ኦኬ፣ ዝኽልክለና ብዙሓት እዩ። ከም ኣተዓባብያና፣ ሃይማኖትና፣ ወገንና፣ ባህልና። ሕጂ ንኣብነት ሓደ ሰብ ኣብቲ ዓዱ ጥራሕ፣ ኣብቲ ሃገረሰብ ዓዱ ድሕን ኮይኑ፣ እሳ ጥራሕ ዝፈልጥ ድሕን ኮይኑ፣ ካብኣ እዩ ኦፕሬት ዝገብር። ሰብ ኣብ ዓለም ድሕን ተዛዊሩ ግን፣ ኦኬ፣ ግፍሕ ዝበለ ኣረዳድኣን ፈቃር ክኸውን ብዙሕ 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 ዕድለ። ፈቃራት ኣይኮኑን ማለት ኣይኮኑን እቶም ካብ ሓደ ንእሽተይ ድመፁ። ሕጂ ፐርሰናል ናይ ልብሲ፣ ሕጂ ንኣብነት ኣብ ዓዲ እንግሊዝ እንግሊዛውያን ኣለዉ፣ ካብ ለንደን ወፂኦም ደይፈልጡ፣ ፍልጠቶም ብጣዕሚ ድኹም እዩ። ግን መብዛሕትኦም ኤሮጳ ዓለም ሙሉእ ይዘርዋ እዮም። እዚኦም ሕጂ እዚኦም ከተዕልል ከለኻ ዋላ ኩሎም ምሁራት ከለዉ እቲ ትራቭል ዝገበረ፣ ኦኬ፣ ዝያዳ ብሩህ ይኸውን ክረዳድኣካ። ስለዚ ካብቲ ሃይማኖትካ፣ ካብቲ ዓሌትካ፣ ካብቲ ኣውራጃኻ ድሕን ውፅእ ኢልካ ሓደ ኣተኣሲርካ ኣለኻ። ኦኬ፣ ምክንያቱ ጥፍኣት እዩ። ኣብዛ ዓለም መፂኻ ካብ ክንደይ ሴላት ፋይት ጌርካ መፂኻ፣ ካብ ክንደይ፣ ካብቲ ሓንቲ ኤግ፣ ካብቲ ሓንቲ ሴልሲ ክንደይ ነገራት እዩ ዝርከብሲ፣ መፂኻ በሊዕካ ጥራሕ ክትከይድ ከይሰልጠንካ ብጣዕሚ ይሕዝን እዩ። ብዝኾነ ስለዚ ሲ ካብኡ ወፂናስ ድሕን ተሓዋዊስና ንዓና የዕብየና፣ ኮኔክት ክንገብር ንኽእል፣ ኣብ ፍረ ንበፅሕ ንማለት እዩ። ዳትስ ዋይ እቲ ናህና ስኪማ መኽባዕትና ብስነ ስርዓት ክሰርሕ ዘለዎ ክንፈልጥ ኣለና። ከመይ እዩ ክነግረኩም እየ። ኦኬ፣ ኦኬ፣ እተን ሓሙሽተ ህዋሳትና ከምዚ ሕጂ ክብለኩም ዝፀናሕኩ እያ። በቲ ንሪኦን ዝዓበናሉን ደሚርና ትርጉም ንህቦ። ኦኬ፣ ከምኡ ኢና ንነብር ማለት እዩ። በቲ ዝዓበናሉ፣ በተን ሓሙሽተ ህዋሳትናን ደማሚርና ኢና ትርጉም ንህባ ነዛ ዓለም ንነብረሉ ዘለና። ኦኬ፣ እየ ዝብል ዘለኹ። ኦኬ፣ ብሳይንስ ኣብ ካብ ቢግ ባን ሕጂ ንኣብነት፣ ኦኬ፣ ንኣብነት ሕጂ ኣለዉ እዚኦም ናህና ኣብ ዓሌት፣ ኣብ ሃይማኖት፣ ኣብ ኣውራጃ ወይ ከዓ ኣብ ንሱ ንሕናን ደለይቲ ፍትሕን ኣገለመ ኣብዚታት ተፃሚድና ኣለና። ኦኬ፣ ገሊኦም ኣብ ነፍሶም ምፍላጥ ተፀሚዶም ኣለዉ። ኣነ እንታይ መምፅኤይ ክፈልጥ ክኽእል ኣለኒ ኢሎም ኣሎ። እንታይ ባህልና ኣለና እንዶ ከከምቲ ስኪማና ኣበይ ወስደና። ኦኬ፣ ከከምቲ ንውዕሎ። ኦኬ፣ ምስ መን ከም ትውዕል ክፈልጠካስ መን ምዃንካ ንገረኒ ትብሎ። መን ምስ መን ይውዕል? ሕጂ ከምቲ ትውዕል ኢኻ ትኾን። ብዝኾነ ሕጂ ሓደ ሓደ ሰባት እንታይ ይብሉ? ኦኬ፣ እዚ ዓለም ካብ ቢግ ባን እያ ተፈጢራ ምሽ ይበሃል ሰሚዕኩም። ሳይንቲስት እኮ እዮም ምሽ ድብሉ፣ ካብ ቢግ ባን ተፈጢርና እዩ ድብሉ። ኦኬ፣ ሳይንቲስት ካብ ቢግ ባን፣ ከስኪ ቢግ ባን ኣብ ገሊኦም ኣብ ኢቮሉሽን ድኣምኑ ኣለዉ ምሽ? ያ፣ ኣብ ቢግ ባን፣ ኣብ ኢቮሉሽን ይኣምኑ። ንነዊሕ ግዜ እዩ ከምኡ ተኣሚኑ። ኣብቲ ላዕሊ ምስ በፃሕካ እቲ ናይ መዘናግዒ ኣነ ዝብሎ እዚ ሃይማኖት ካብኡ ውፅእ ኢሎም ንእሽተይ ፍልጥ ይብሉ ማለት እዩ። ንምቅላል ሃይማኖት ዘይኮነሲ ሊሚቴሽን እዩ። ኦኬ፣ ፐርሰናል ክንወስዶ ክንክእል የብልናን። ዋላ ኣብ ናይ ፖለቲክ ዋላ ኣብ ናይ ገለ ፐርሰናል ክንወስዶ፣ ስኪማኻ ከተዕሪ ኣለካ፣ ስኪማኻ ከተዕሪ ኣለካ። ሕጉስቲ ኢኺ ጉድ፣ ግን እዚ ናተይ ከምዚ ክትብል ኣይትኽእልን። ማለት ነጥቢ ኢኺ ትርኢን ትሰምዕን፣ እንታይ ትርኢን ትሰምዕን ምናልባት ከማኒ ኦብስቲክል ክኸውን ይኽእል እዩ ንዓና። ብድኾነ ኦኬ፣ ሃይማኖታውያን ከዓ እኒሄለኹልኩም መፅኤልኩም ድማ ፈጣሪ ፈጢርዎ ይብሉ። እቲ መዓልቲ ከምኡ እውን ኣብዚ ዓለም ይነብሩ፣ ግን ዝተፈላለየ ኣረኣእያ ኣለዎም። ዋላ እቶም ናይ ሃይማኖታውያን ከማኒ እዛ መዓልቲ ፈጣሪ ፈጢርዋስ ንሕና ፈጣሪ ፈጢሩና፣ ኣየና እዩ ፈጣሪ ከዓኒ ብዙሕ እንታይ ይበሃላት እዩ ዘሎ። ክምልሱ ዶ ይኽእሉ ኣይትሕተቱ ገለ መልታት እዩ ዝብል። ሕጂ ምኽንያት ኣለዎ ከምኡ ድብሉ፣ ኣይትሕተት ዝብሉ ምኽንያት ኣለዎ። ስለዚ ከምኡ እዮም ድብሉ ማለት እዩ። ኦኬ፣ ከመይ ንዓለም ኣረኣእያ፣ ኦኬ፣ ከመይ ንዓለም ይርእይዋ ይፈላለዩ። ኦኬ፣ ዋላ እቲኦም ሃይማኖት ዋላ እቲኦም ሳይንቲስት ከማነይ ይፈላለዩ እዮም። ኦኬ፣ ሕጂ ንስኻ ኣብ ውሽጥኻ ክሰጥም ክኽእል ኣለዎ። እዚ ከምኡ እዩ ዝመስል ትብል፣ ዋው ኢልካ ትግረም። ሕጂ ቀረባ ግዜ ሲ ገዛይ ክሽነ የፅርዮ ነይረስ፣ ኣብ ቦትል ጥርሙዝ ዝተዓፀወ ከምዚ ቆፅሊ ነገር እዩ፣ ከምዚ ቀመም ዓይነት ኣሎ፣ ብዙሕ ዓይነት ቀመማት ምሽ ኣሎ። ሕጂ ተሸኪዑ ሲ ከይረኣኽዎ ክፍት ኢለ ተረኣኽዎ ሲ ፈኺሱ ኖ፣ ሓደ ከምዚ ትርር ኢሉ ዳሕራይ ከምዚ ህርም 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 ኣቢለ ተረኣኽዎ ሲ ኣብኡ ሲ ደቀቕቲ ነገራት ህይወት ተፈጢሩ ፀኒሕኒ። ኣነ ናይ ሓቂ ናይ ሓቂ ናይ ሓቂ ተኸይፈ ተሓጒሰ። ኣነ ባዕለይ ዘቐመጥኮ ነገር፣ ኦኬ፣ ረሲዐዮ ዝነበርኩ ገለ ነገር ተፈጢሩ። ኣምሽር ንዓኻትኩም ከማነይ ርኢኹም ኣለኹም። ሕጂ ከም በዓል ነቐዝ ካብ ምግቢ ካብ እኽሊ ዝፍጠር እዩ። እዚኣ ግን እቲኣ ቦትል ሲ ድሕን ዓፂኻ ከምዚ ጥርሙዝ እዩ። ጥርሙዝ ምስ መኽደኒ ሓንሳ ድሕን ዓፂኻ ሰብ እንተደይ ከፊትዋ ክትከፍት ኣይትኽእልን እያ። ሕጂ ሲ በቲ ዘሎ ኣብኡ ሙቐትን በቲ ዘሎ ኣብኡ ኤየርን ተሓዋዊሱስ ፍጥረት ተፈጢሩ። እዚኣ ንዓኹም ገዲፈልኩም ኣለኹ ደቂ ነጋውስ፣ እቶም ናተይ ዓይነት ዘለኩም ምናልባት ገለ ነገር ትገብረልኩም ትኾን እያ። ስለዚ ሲ ፍጥረት ማለት just life is just life, you know። ንሕና ዓበይቲ እንስሳ ማለት እንስሳ ይኮና፣ ንሕና ብሉፃት ኢና፣ ግን ንሕና ፍርይ ዝበልና ካባና ዝፈርዩ እንስሳታት ኣለዉ፣ ከም በዓል ሓርማስ፣ ከም በዓል ዝራፍ ወይ ገለመለ ገለመለ እዮም። ካልኦት ብትግርኛ ይፈልጦም እዮም። ብዝኾነ እንስሳታት ይኾኑ ነናቶም ክስታይ ኣለና። ንሕና ካብ ፍጡራት ዋላ ካብ እንስሳ ንብል ፍጡራት ክንብል ፍጡራት ናይ ፈጣሪ፣ ፈጣሪ ዝፈጠሮም። ኦኬ፣ ሕጂ ብዙሕ ዓይነት ኣፈጣጥራ እዮም ዝዛረቡ፣ ምክንያት ኣለዎም። ኦኬ፣ ምክንያቱስ ኖ ክትብሎም ኣይትኽእልን ኢኻ። እንዳርኣዩካ ምናልባት ሕጂ ሓደ ነገር ኢለኹም። ብዝኾነ ከመይ ንዓለም ይርእይዎ ይፈላለ እዩ። ሕጂ ከምኡ ከምዚኦም ሃይማኖት ክብለኩም ከመይ ይርእይዎ ንዓለም ይፈላለ እዩ። ኦኬ፣ ምክንያቱ ከከምቲ ናቶም ስኪማ፣ መኽባዕቲ፣ ፊልተር፣ መፅቆቂ፣ ከምቲ ናቶም መፅቆቂ ክንዲ ምንታይ እዩ ዝፀቁቅ? ኦኬ፣ እዚኣ ኣብዚኣ ንእሽተይ ዳ ፅንሑ ኢኹም። ኦኬ፣ በዚ ዘሎ ኩነታት ከማን ክሕግዘና ክእል እዩ ንክንፋቐር። ሕጂ ንኣብነት እዚኦም ብዙሓት ሰባት ወፂኦም ምሽ፣ እዚኦም ፖለቲሽን ኣክቲቪስት ገለ ዝበሃሉ ኣለዉ። በብናታቶም ይዛረቡ ኣለዉ። ንዛረብ ኣለና። ኣነ ንዛረብ እየ፣ ኣይትዛረቢ ትመሃሪ ጥራሕ ትብሉኒ እምበር ኖ ክዛረብ እየ። ድሕን ኬፍ ይብኒ ክዛረብ እየ። ኣነ ኬፍ ኣይበንን እዩ ከዓ ኣይትዛረቢ ዝብለኒ ሰብ ብድኾነ፣ ምክንያቱ ነቲ ናቱ ሰብ ኣነ ከምኡ ኣይዓበኹን፣ ካብ ደገ ንዓይ ክብለኒ ሰብ ኣይክእልኒ። ብዝኾነ ደቂ ነጋውስ እንታይ ክብለኩም ደልየ፣ ሕጂ ኣብ ደገ ሰባት they mean well፣ ምናልባት ፅቡቅ ክኸውን ይኽእል እዩ እቲ ናታቶም ድሌታት፣ ኤርትራ ፅቡቅ ክትነብር፣ ግን እቲ ናቶም ስኪማ እቲ ናቶም ምኽባዕቲ ፍልይ ስለ ዝብል ክረዳድኡ ኣይከኣሉን ኣሎ። እቲ መንገዲ ከም ናይ ፈጣሪ፣ ፈጣሪ ኣሎ። ሕጂ ከም ኣስላም ክስታን ካልኦት ሃይማኖታት ፈጣሪ ኣሎ፣ ግን እቲ መመንገዶም ናብ ፈጣሪ ምኻድ በብመንገዶም ይኸድዎ ኣለዉ። እቲ ናቶም ስኪማ ኣፅርዮም፣ ኦኬ፣ እንተትዛረቡ ነይሮም፣ ኦኬ፣ እንተትመያየጡ ነይሮም፣ ድቤት ተትገብሩ ናብ ሓደ ኣምላኽ ስለ ዝኾነ ኦኬ ኢልካ ካብቲ ፅቡቅ ካብቲ ፅቡቅ ኣኻኺብካ ንዓኻ ትጠቕሚ፣ ንዓኻ እዩ፣ ንወላ ሓደ ሰብ ኣይኮነን። ከምኡ እዞም ኣክቲቪስት በሃልቲ ወይ ወፂኦም ተዛረብቲ ኣድቮኬት ዝገብሩ ድካትዑ ብኤርትራ፣ ኦኬ፣ እቲ ናቶም ስኪማ እንተ ደኣ ኢጎ፣ ስፔሻሊ ኢጎ ስኪማ እንተ ትፀሪ ነይሩ ኣብቲ ድደለዮ ምስ በፅሐ። ግን እዚ ስለ ዘሎ ፈልጡ እዮም ሰባት እንታይ ይድርብዩ። ናይ ትፈልጡ እዮም ካብዚታት ጥራሕ ኢኻ ተውፅእ፣ እዚ ክትዓብሶ ካብዚታት ኢኻ ተውፅእ። ኮንዲሽኒንግ ይበሃል። ቅድሚ ሕጂ ብኮንዲሽኒንግ ብፓብሎ ዶብ ተዛሪበ ነይረ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኦኬ፣ ሕጂ እዚኣ ወዲኣ ዳ ዝተፈላለየት ቦናይ ሓበሬታ እዚ ቱቦ፣ ቱቦ፣ ኦኬ፣ እዚ ቱቦ ማለት እዩ። ዝተፈላለየ ቱቦ ሓበሬታት መለስለ ዝጥቀሙ። ኦኬ፣ ንኣብነት እዚ ሕጂ ቱቦ ትፈልጥዎ ኢኹም፣ ቱቦ እዩ ዝበሃል ምሽ? ቱቦ፣ እዚ ሕጂ ቱቦ እዩ። በዚ ምፅዖካዮ በዚ ቱቦ እዩ። ሕጂ እዚ ሓደ ዓይነት ኣይኮነ። እቲ ፊልተር ፅፉፍ ፊልተር ኣሎ፣ ደይ ፅፉፍ ፊልተር ኣሎ። ንኣብነት ዝሕልፍ ብዙሕ ነገር ኣሎ፣ ፀፃር እዩ ከዓኒ ከከምታ ምኽባዕትኻ ከከምታ ፊልተርካ። ሕጂ እዚ ክዕረ ኣለዎ ብላ ሕብ ፀልሚትኩም ከይከውን ደቂ ነገር እዚኣ ክስታይ ትጠፍእ ኣላ፣ ግን ኣነ ቀሪበ እየ። ኦኬ፣ ንኣብነት ሳይንቲስት፣ ንኣብነት እዩ ሳይንቲስት ንምግቢ ኣተም ይብልዎ። ኣተም ቅድሚ ሕጂ ተዛሪበኩም ነይረ እየ። ኣዳም ካብኡ ዝመፀ እዩ ኢለኩም። ኣተም ሓደ ኤለመንት እዩ፣ ሓደ ኤለመንት። ሕጂ ንኣብነት እንታይ ኤለመንት ድሕኒ ኢልኩምኒ እንታይ ክብለኩም? ሕጂ ናይ ወርቂ፣ ወርቂ ንገዛእቱ ሓደ ኤለመንት እዩ፣ ብሩር ሓደ ኤለመንት እዩ ንበሎ ንኣብነት። ኦኬ፣ ኤለመንት ማለት ሓደ ነገር። ሕጂ ጭቃ መሬት ኤለመንት እዩ። ኤኒወይ እታ ኤለመንት ከዓ ኣብኣ ፃሓፉለይ ድሕን ንፈልጦ ኮይና። ሕጂ ትግርኛ ብዙሕ እንዳሰማዕኩ ከማነ እንዳማዕበለ ኸይድ ኣሎ። ግን ስለ ዘይተጠቀምናሉ ዝጠፍአ ትግርኛ ከዓ ስለ ዝኾነ ድሕን ኣብዚ ተላጋጊስና ዶኪመንት ትኸውን ነቶም ድመፁ ዘለዉ ቆልዑት። ኦኬ፣ ጎደሎ ዝብልዎ ጎደሎ ኣይኮነን። ትግርኛ ሙሉእ ንዓለም ዝሃበ ቋንቋና እዩ። ኦኬ፣ ግን ፓራላይዝ ገይሮሞ። ብዝኾነ ሕጂ ኣተም ይብልዎ። እቲኦም ሃይማኖታውያን ከዓ ፈጣሪ ፈጢርዎ ብሉ። እንጀራ ቀደም ይበሃል እምኒ እንጀራ ነይሩ ይብሎ። ኦኬ፣ ካልእ ናቱ ትንታነ ኣለዎ። ብዝኾነ ፈጣሪ ፈጢርዎ እዩ። ማና እዮም ዝብሎ። ማና ካብ ሰማይ ወረደ። ማና ወርድ እዩ፣ ግን እንታይ ዓይነት ኣወራርዳ እዩ፣ መዓስ እዩ፣ እንታይ እዩ፣ ድሓነ ኩሉ እሱ ማና ካብ ፈጣሪ ዝወረደ፣ ካብ ሰማይ ዝወረደ። ኣነ ብዙሕ ብፀሓይ ነጊረኩም እየ። ብዝኾነ ፈጣሪ ይብሉ። ቡዳ ከዓኒ እንታይ ይብል ድማ ኢሉዥን ይብለካ። ማያ፣ ማያ ማለት ሕጂ ኢሉዥን፣ ኢሉዥን ማለት ከዓኒ ሓደ ነገር ዘይትሪኦ። ኦኬ፣ ኣነ ቅድሚ ሕጂ ነጊረኩም እየ። ኩሉ ነገር የተንፍስ እዩ፣ ኩሉ ነገር ነዃል ነዃል ኣለዎ፣ ኩሉ ነገር ይንቀሳቀስ እዩ። ባርብሪ ኣነ ሕጂ ብዚ ኮፍ ኢለ ኣይረኣይኒ፣ ዋላ ንስኹም ኮፍ ኢልኩም ከለኹም ንዓይ ክትርእዩኒ ፍቲ ኮፍ ኢልኩም ይንቀሳቀስ እዩ። እቲኣ ኮፍ መበሊትኩምን ኮፍ መበሊትኩም ኮፍ ኢልኩም ዘለኹምን ነብስኹምን ፍሪክሽን ኣላ ደይትጣበቕ ምስታ ሴድያ ትንቀሳቀስ እያ፣ ግን ንዓና ኣይርዳእናን እዩ። ኦኬ፣ ኩሉ ነገር እዩ ቫይብሬት ዝገብር፣ ግን ሓንጎልና ከም ደይ ባራበር ገይሩ ረእይዎ ክንዲ ምንታይ ንርኢ። ኦኬ፣ ሓንጎልና ከም ደይ ባራበር፣ ከም ዘይንቀሳቀስ ገይሩ እዩ ደርእየና፣ ተሪር ገይሩ የርእየና። ዳትስ ዋይ ኢሉዥን ዝብሎ። እዚ ኩሉ ንሪኦ የለን። ንስኻ ብርሃን በይንኻ ኢኻ ትበሃል። ግን እዚ ነገራት እዚ ድሕን ተዛሪብካ ፅሉል ስለ ትበሃል ኣብኡ ይወስደኩም እየ። ብዝኾነ ከምኡ እዮም ዝብሎ። ኣነ ዘይኮነሲ ቡዳ ከምኡ ይብል። ኢሉዥን ማያ እዩ። ንሕና ደቂስና ኣለና፣ ዋትኤቨር፣ ሓደ ሰብ በይኑ ኮይኑ ይሓልም ኣሎ። ኩሉ እዚ ኣብ ሓንጎል እዩ። ኦኬ፣ ከምኡታት እዩ ዝበሃል። ኖ ክትብሉ ክትካትዑ ትኽእሉ ኢኹም። ያ፣ 100%፣ 1% ስለ ንርኢ። ኦኬ፣ እሱ ይደካትዓና እምበረይ ክፉታት ክንከውን ክንክእል ኣለና። ያ፣ ኦኬ፣ ኣነ ከመይ ገይረ ኣብኡ በፅሕ? ኣትሊስት ኣብቲ ኣፍ ደገ ዋላ እንተዘይኣተኻስ ኣብቲ ኣፍ ደገ ንእሽተይ ሲ ኤክስፔሪየንስ ክህልወና ይግባእ ይብል ኣነ። ደቂ ነጋውስ ፈትወኩም እየ ኸዓ። ኦኬ፣ ከም ሎሚ ግዜ ኸዓ ኣይጠዓመን ንደቂ ነጋውስ፣ ከም ሎሚ፣ ከም ሎሚ፣ ከም ሎሚ ኣይጠዓመን ንኤርትራውያን። ማይ ጉድነስ፣ ፊልተር ትሰርሕ ኣላ። ፈትወኩም እየ። ኤኒወይ፣ ኦኬ፣ ንኣብነት ኤርትራ ኸ ኢለ ድየ? ንኣብነት ኤርትራ ንፈትዋ ንብል። ኦኬ፣ ኣጠማምታና፣ ኦኬ፣ ንኣብነት ንኤርትራ ንፈትዋ ኢና ንብል፣ ግን ኣጠማምታና ግን በበይኑ እዩ። እዚ ሰብ የቃትል። እዚ ናህና ኣጠማምታ ደለና በበይንና እዩ። ኤርትራ ሓንቲ ኤርትራ እያ። ንስኻ ኣብኡ ተወሊድካ ንሓደ ኣይትቐርቦ፣ ንሓደ ኣይትርሕቆ። ኣነ ከምዚ ገይረ ሰዋት ጌርካ፣ እስኻ ስለ ዝኸኣልካ፣ እቲ መሬት ስለ ዝጠጣሓካ ጌርካ፣ እስኺ ጌርኪ፣ እቲ መሬት ስለ ዝጠጣሓኪ ጌርኪ፣ ኢትስ ጉድ። ንዓ ሰብ ዝገብር ንዕኡ እዩ እኮ። ኦኬ፣ ሰብ ንዕኡ እዩ ዝገብር። ብዝኾነ ግን እቲ ኣረዳድኣ፣ እቲ ስኪማ ጎደሎ ስለ፣ ጎደሎ ማለት እቲ ስኪማ ብስነ ስርዓት ስለ ደይሰርሕ ደሎ፣ በቃ ኤርትራ ናተይ ናይ በይነ እያ። ኣበይኻ ክትወስዳ? በይንኻ ከማን ጥዑም ኣይኮነን፣ በይንኺ ጥዑም ኣይኮነን፣ ምስ ሓውኻ ይጥዑም። ኦኬ፣ መን ኢኻ ከምኡ ዝገብር ዘሎ ኢልካ ከዓኒ ቸክ ዮር ስኪማ፣ ምስ መን ኢኻ ደለኻ? ኦኬ፣ ኦኬ፣ የቃትል እቲ ዝበሃል ዘሎ የቃትል እዩ። ሕጂ ንኣብነት እቲ ዝበሃል ዘሎ ካብቲ ስኪማ እንድዩ። ሓደ ሰብ ደየለ ኣብ ሓንጎሉ ሰሪሑ፣ ነተሓባ ቁባ ብሎ ዓረብ። ኦኬ፣ ነቲያ ንእሽተይ ነገር ኣዕብዮም ኤግዛጀሬት ገይሮም ንሰብ ገለመለ ፈጥሩሉ። ፅቡቅ ደይስማዓካ ፍጥረት ስምዒታት ትፈጥሩልካ ምሽ? ሕጂ እዚ ክንጥንቀቀሉ ክንክእል ኣለና። ናትካ ስኪማ ንዓኻ ኣክቦ። ኦኬ፣ ንሰብ ኣይትሃቦ። ኦኬ፣ ምክንያቱ ካብ ናትካ ጭንቂ፣ ካብ ናትካ ፅቡቅ ይኹን እቲ ጭንቂ ድነግር ካብ ናቱ ጭንቂ ናቱ ስኪማ ስለ ዝኾነ፣ እቲ ናይ ፍቅሪ ዝኸይድ ከዓ ናቱ ፍቅሪ ስለ ዝኾነ፣ ንሕካ ካብና ስኪማና። ሕጂ ንሕና ኣበይና ንደሊ? ናብቲ ንደልዮ። ሕጂ መን እዩ ክበዝሕ ጥራሕ እዩ ደሎ፣ ከመይ ዓይነት ኣተዓባብያ እዩ ዘለና፣ ብጣዕሚ ወሳኒ እዩ ክብል ኢለ። ኦኬ፣ የሕዋት ዘፈላለ እቲ ናቶም ስኪማ እየ። ኣሕዋት ስጋዕ ዘፈላለ እቲ ናቶም ስኪማ እዩ። ሕጂ ሲ ኤርትራስ ንኩሉ ማዕረ እያ ትብፅሖ። ክልተ ኣሕዋት ዘፈላለዩሉ ንምንታይ ኢልና ድሕን ሓሲብና፣ እቲ ኣረዳድኣ፣ እቲ ስኪማ፣ እቲ ፊልተር። ኦኬ፣ ከመይ እቲ ናቶም ፊልተር? ምክንያቱ ኣነ ብለኩም ይኽእል ግዜ ናይ ዝተዓባብያ ኣለና፣ ሒዝናዮ ዝመፀና ናይ ፓስት ካብ ፓገጅ ኣለና። ኦኬ፣ ካብ ቅድሚ ሕጂ ንሕና መጀመርታና ኣይኮንናን ድመፀና ኣብዚ። ኦኬ፣ መጀመርቶም ዝመፁሉ ክንደይ ግዜ ዝተመላለሱ ኣለዉ። ሕጂ ንኣብነት ብዙሕ ነገራት ዝርከብ ምክንያት ኣለዎ እንድዩ። ሕጂ እቲ ናትና ስኪማ ናይ ሕጂ ድዩ፣ ናይ ኣተዓባብያና ድዩ፣ ዋላ ናይ ፓስት ላይፍ? ኦኬ፣ ክንጥንቀቅ ኣለና። ኦኬ፣ ብጣዕሚ ክንጥንቀቅ ኣለና። ኦኬ፣ ምክንያቱ ምዝ ድበለ ደይ ምባል፣ ምስ ትረቦ ዝተሓተ ከዓ ደይ ምትሓት፣ ባላንስ ክንገብር ክንክእል ኣለና። ኦኬ፣ ባላንስ። ምክንያቱ ንሕና ብሉፃት ሰባት ኢና። ኦኬ፣ ማሳና ንምሽክናት ንኾነሉ የለን። ካብ ቀይዲ ንስሕቶ ንወፀሉ ከዓ የለን። ኦኬ፣ ንኦን ማለት እዩ። ባላንስ ክንገብር ኣለና። ፊልተርና ቸክ ምስ ንገብር ጥራሕ እዩ። ካበይ እዩ ድመፅእ ዘሎ? እዚ ናተይ ድዩ? ናይ መን እዩ እዚ ስምዒታት እዚ? ካበይ እዩ ድመፅእ ስምዒታት እዩ? እዚ ድሪኦ ዘለኹ ሓቂ ድዩ? ቸክ ክንገብር ክንክእል ኣለና ደቂ ነጋውስ። ፈትወኩም ኢኻ። እዚ ከመይ ዘሎ ሰብ ክፈልጥ ይግባእ። እዚ ከም ዘሎን ማለት እዩ። ከም ዘሎ ሰብ ክፈልጥ ኣሎ። እዚ ነገር እዚ ከም ዘሎ ንምንታይ ደይ ንረዳዳእ? ንምንታይ ሰብ ካብ ላይኑ ድወፅእ? ኦኬ፣ ብዙሕ ነገር ኣሎ ድደፍኣካ። ኦኬ፣ ስለዚ ከነስተውዕል ክንክእል ኣለና ክብል ኢለ እየ። ድሕን ሓደ ሰብ ተረቢሹ ርኢኻዮ ከተረጋግኦ ክትክእል ኣለካ፣ ከተምፅኦ ክትክእል ኣለካ፣ ቸክ ክትገብሮ ክትክእል ኣለካ። ኣበይ ናይ ስኪማ ንስኻ ደይኮንካሲ፣ ክትሕግዞም ክትክእል ኣለካ። ኦኬ፣ ዋላ ነቶም ፅቡቅ ዝብሉ ዘለዉ ከማን እንደገና ቸክ ክግበሩ ክኽእሉ ኣለዎም፣ ኣታን ከየደቁሱኻ ባላንስ ክንገብር ክንክእል ኣለና ማለት እዩ። ኦኬ፣ ኣብዚ ከዓ ከመይ ካብዚ ንወፅእ? ካብዚ ዘለናዮ ኣተሓሳስባ፣ ካብዚ ናይ ሃይማኖት፣ ናይ ኩሉ እዚ ከመይ ጌርና ንወፅእ ነስተውዕል? ኦኬ፣ ከመይ ጌርና እቲ ናትና ዝተሰመረ ነገር ኣውፂና ጥዑይ ንስምረሉ ክንስርሓሉ ክንክእል ኣለና? ከመይ ጌርና እንድዩ? ኦኬ፣ መጀመርያ እዚ ኩሉ ምፍላጥ የድሊ። እዚ ከም ዘሎ መጀመርታ ክትፈልጥ ክትክእል ኣለካ። እቲ ኣተዓባብያ ከም ዝውስን፣ ናይ ቅድሚ ሕጂ ፓኬጅ ወይ ከዓ ናይ ዘለኻዮ፣ እዚ ኩሉ ከም ዝውስን፣ ዝሓለፍካዮ ኩነታት ነቲ ስምዒታትካን ነቲ ሓሳስባኻን ከምዚ ዝዓግተካ መጀመርታ ከተስተውዕል ክትክእል ኣለካ። ኣከባቢኻ ምልላይ፣ ኣከባቢኻ ክተለለ ክትክእል ኣለካ። እስኻ ንኣብነት ከምዚ ፍላርሽ፣ ከምዚ ፊዮሪ ዶ ከርእየኩም? ከምዚ ፊዮሪ ድሕን ፍላርሽ ክትከውን ኮንካ፣ ክትዕንብብ ኮንካ፣ ኣብ ፅቡቅ ሶይል፣ ኣብ ፅቡቅ መሬት ኢኻ ክትዕንብብ ትኽእል። ሕጂ እቲ ምሳኻ መሳርሕትኻ ኸኒ መን እዩ መጀመርታ ከተላለ ክትክእል ኣለካ። እዚ ኩሉ እዩ ድኸይድ። ኣብ ናይ ሃገር ጉዳይ ይኸይድ፣ ኣብ ናይ ስራሕካ ኸይድ፣ ኣብ ናይ ትምህርትኻ ኸይድ፣ ኣብ ናይ ናብራኻ ኸይድ፣ ኣብ ናይ መፃምድትኻ፣ ኣብ ደቅኻ፣ ኣብ ኩሉ እዩ ዝኸይድ። እዚ ኣነ ዝዛረቦ ድሕን ተንትና ኣቢልኩሞ ንኩሉ እዩ ድሕግዘና። ኦኬ፣ ትርእይዎ ትህሉ ተስፋ ገብር እዚ። ኦኬ፣ ኢልካ ከም እስኪ ኣከባቢኻ ምልላይ፣ ኣከባቢኻ ኣላሊ ከም ቅያሩ። ኦኬ፣ ኣላሊኻ እቲ ኣከባቢኻ ኣላሊኻሲ ምቕያሩ ክትቅይሮ ክትክእል ኣለካ። ንዓኻ ድሕን ደይ ምእማእካ፣ እላ ድሕን ድምእማእካ ኮይኑ ጥራሕ ኢኻ ክትጸንሕ ትኽእል። ድሕን ደይ ምእማእካ ኮይኑ ክትርሕቕ ናይ ግድን ይኸውን። ኦኬ፣ ካብ ሰዓብቲ ምዃን፣ እዚ ድሕን ኣጽኒዕካዮ፣ ኦኬ፣ ካብ ሰዓባይ ምዃን መራሒ ኢኻ ትኸውን። ኦኬ፣ እዚኣ ክትፈልጥዋ ደላትኩም። ድሕን እቲ ናትካ ስኪማ ድሕን ኣጽሪኻዮ፣ ምስ ዝበሉኻ ኣይትስዕብን ኢኻ። ክትጣየቕ ትጅምር፣ ኣብ ነብስኻ ስለ ትቐርብ። ስለዚ እዚኣ ከዓኒ ክንሰርሓላ ክንክእል ኣለና። ካብ ሰዓብቲ ምዃን ሓንጎልና ምጽናዕ፣ ንሓንጎልና ነጽንዕ፣ ባዕልና ሓንጎልና ብሩህ ፕሮግራም ደኣ፣ ፕሮግራም ንኽንገብሮ ካብ ካልኦት ፕሮግራም ዝገብሩና ንድሕን ማለት እዩ። ሓጢኣት እዩ፣ ስጋ ዕብዮ። ሓጢኣት እዩ ሰብ ንዓና ፕሮግራም ክገብረና። ሰብ ከማኻ ወዲ 9 ወርሒ ከመይ ገይሩ ንዓኻ ፕሮግራም ክገብረካ? ከመይ ጌርካ ናብ ሓደ ሰብ ትሰግድ? ኣነ ናብ ሓደ የሱስ ኣይሰግድን። እስኪ ሌት ኣሎ ናብ ሓደ ሰብ፣ ምክንያቱ ብሓደ ስኪማ፣ ብሓደ ረኣያ ትከይድ፣ እሞ ካስ በቲ ናቱ ረኣያ ትከይድ። ኖ፣ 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 ኮሽን ከተጣይቀሉ ክትክእል ኣለካ። ዋላ ጽቡቅ ይኹን ኢንሻላህ ከተጣይቀሉ ክትክእል ኣለካ። ከማን፣ ኦኬ፣ ምክንያቱ ንውልቀ መላኺ ዝብሎም እኮ እሱ እዩ። በቃ ናተይ መንገዲ ጥራሕ እያ ጽቡቅ። ዋላ ጽቡቅ ድሕን ኮይኑ ጌጋ እዩ። ምክንያቱ እቲ መሬት ናይ ሓደ ሰብ ኣይኮነን። ኦኬ፣ ኣይ ሆፕ ንእሽተይ ትበራበሩ በዚኣ ከዓኒ ከምጻልኩም እየ። ከምፀልኩም እየ ደቂ ነጋውስ፣ ንዓኹም ዶ ይኾነ ይኹን ከምፀልኩም እየ። ግን ኣይ ሆፕ ኩሉ ግዜ ዝብል ሓንቲ ቪድዮ ሓደ ሰብ ድሕን ከፊተ ሓንጎል ኣነ ንዓይ እኹል እዩ። ግን እቲ ግብረ መልሲ ግን ፅቡቅ ማለት ትስዕቦ ኣለኹም፣ ሰብ ይርድኦ ኣሎ፣ ሰብ ይስዕቦ ኣሎ። ሰብ ኣይ ቲንክ ክብረት ናይ ግዜኡን ናይ ዕድሚኡን የስተብህለሉ ኣሎ ኢለ ኣምን ኣለኹ። ምክንያቱ ብዙሓት ሰባት ይመፁ ኣለዉ፣ ሸር ይገብርዎ ኣለዉ። ስለዚ I think it is the time, it is the time ወይ ምልዓል እያ ወይ ምጥፋእ እንድያ፣ ወይ ክትከውን ወይ ክትበራበር ወይ ከዓኒ ክትድቅስ እዩ። ብዝኾነ ሓደ ዝም ይጠቅመና እዩ። ብድኾነ ኦኬ፣ ካብ ሰዓብቲ ንኸውን ኢለኩም እየ፣ መራሕቲ ንኸውን ኣትሊስት። ኦኬ፣ ዋላ መራሕቲ ኣይንኹን፣ መራሕቲ ድሕን ኢለኩም ከዓ ኣይትሕሰቡ። ኣብቲ ቸር ኣብቲ ላዕሊ ኮፍ ክትብሉ ገመለ ኣይኮን። እቲ ስኻ ድደለኻዮ ኣብቲ መሬት ይኸይድ። እዚ ማለት እዩ። ሕጂ ንኣብነት ኦኬ፣ ዝኾነ መራሒ ናይ ኤርትራ ይኹን ግን ንሱ ዝደለዮ ዘይኮነስ ህዝቢ ድደለዮ፣ ማጆሪቲ ህዝቢ ድደለዮ እሞ ከዓኒ ፅቡቅ ነገር። ኦኬ፣ እዚ ኻ ተመያይጥካ ዝግበር እዚ ማለት እዩ መራሒ ማለት። ምሽ ሓደ ሰብኣይ ድልየቱ ከእትወካ ንግሆ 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 ውግእን መከራን ውግእን መከራን ናይ ሓደ ሰብ ናይ ሓደ ስኪማ ናይ ሓደ ስኪማ ስለ ዝኾነ ናይ ሓደ ሰብ ኣረዳድኣ ካብ ፍርሒ ዝተበለ። ኦኬ፣ ፍርሒ እዩ ውግእን መከራን ገለመለን ዘምፅእ። ፍቅሪ ኣይምፅእን እዩ ውግእን መከራን፣ ብልፅግና እዩ ዘምፅእ። ኦኬ፣ ብድኾነ ኦኬ፣ ባዕልና ሓንጎልና ብፕሮግራም ንገብሮ ኣብ ነፍስና ምቕራብ። ከመይ ጌርና ንገብሮ? ኣብ ነፍስና ምቕራብ፣ ነፍስና ክንቀርባ ክንክእል ኣለና። እዚ ድኸይድ ዘሎ ፅቡቅ ድዩ? ኣነ ክሓብሮ ይግብኣኒ ድዩ? ኣብዚ ኣነ ኣይሓብርን እየ፣ ምክንያቱ እዚ ንዓይ ኣይጠቅመኒ ዋላ ነቲ ከባቢ ኣይጠቅም ኢልካ ኣብ ነፍስኻ ምቕራብ። ኦኬ፣ ምክንያቱ ኩሉ ግዜ ድሕን ኣነ ብለኩም ኣብ ሶልና ድሕን ቀሪብና፣ ኣብ ውሽጥና ድሕን ቀሪብና ኮምፓስ ኣለና። ኦኬ፣ እዚ ናይ ብሓቂ ኮምፓስ ኣለና። ባዕልኻ ምሽ ክፉእ ክትርኢ ከለካ ከመይ ይስማዓካ? ፅቡቅ ክትርኢ ከለካ ከመይ ይስማዓካ? ክፉእ ክትገብር ከለካ ከመይ ይስማዓካ? ስማዓና። ኦኬ፣ እዚ እቲ ኮምፓስና ስለ ደኣልየና ደሎ ኣብኡ ክንቀርብ ኣለና። 100 ካብ 100 ኩሉ ነገር ፅቡቅ ክኾነልና። ኦኬ፣ ዋላ ንእሽተይ እንታይ ይበሃል እንጀራ ትሃልወና ብኣ ሕጉሳት ኮይና ኢና ንነብር፣ ምክንያቱ ኣብ ነብስና ስለ ዝቐረብና። ኦኬ፣ ኣብ ነብስና ምቕራብ። ሕጂ ኣብ ነብስኻ ምቕራብ ከመይ እዩ? ምናልባት ኣነ ብዙሕ ተዛሪበ እየ። ሓቂ ምዃን ቸክ ከምዚኣ ክብለኩም ዝፀናሕኩ ዝያዳ ተደሊኹም ክነግረኩም እየ እምበር ትፈልጥዎ ኢኹም ካባይ ንላዕሊ ከመይ ጌርካ ኣብ ነብስኻ ትቐርብ። ኦኬ፣ ቲብና ወይ ከዓ ንመንፊትና ከነለሊ ኣለና። ኦኬ፣ ሓደ ሰብ ሕጂ ንኣምነ ኣብዚ ንዑስ ክብዚ ንምፃእ። ሕጂ ንዓይ ድሕን ፀሊእኩምኒ ኣብዚ፣ ኦኬ፣ ድሕን ንዓይ ንኣብነት እየ ዝብሎ፣ ኣነ ከም ትፈትውን ደቂ ነጋውስ ኣነ ፈትወኩም እየ፣ ግን ንኣብነት ኦኬ፣ ሓንሳብ ሓንሳብ ድሕን ትንክፍ ኣቢለኩም ኣብታ ተሕምመኩም ናተይ ኣይኮነን ናታትኩም እዩ። ኦኬ፣ ኣነ ክትንክፈኩም ኣይፅቡቕን እዩ፣ ድሕን ተንኪፈኩ ምዕበይኹም እዩ። ሕጂ እንታይ ትብሉ? እዚ ናይ ኣዜብ ድዩ ዋላ ናተይ? መዓስ መዓልቲ እዩ እዛ ነገር እዚኣ ተሰማዓትኒ ኢልኩም ድሕሪት ኪዱ። ኦኬ፣ ክትረኽብዋ ኢኹም 100%። ኦኬ፣ ኣይ ሆፕ እዚኣ ንእሽተይ ጥዕማትኩም ትኾን። መንፊትና ከነለሊ ኣለና ማለት እዩ። ኣነ ንነፍስ እስኪ ሰዓት እንዲሆነ። ኦኬ፣ ኣነ ኣይኮነን ናብ ነፍስና ሓደ ካ ኢሉኒ ሲ ዋይ ትገብረኒ ዘሎ ከም ናይ ኣዚለ ጥዑም ትግርኛ ኢለኒ ኖ ምሳይ ተሰደዱ ኣይፈልጡን እዮም ከማን ትግርኛ። ስለዚ ሲ ኣነ ብጣዕሚ ብጣዕሚ ንፍዕቲ እያ ክብለኩም ከማን ሃይለ። ብድኾነ ናብ ነፍስና ቀሪብና ብፀሬት ማለት ከምዚ ሜክኣፕ ምግባር ገለ መለ ዲኹም ብዙሕ ጋግብና። ኣነ ግን ብፅሬት ማለት ፅቡቅ ምሕሳብ ማለት እዩ። ኦኬ፣ ብፅሬት ክብለኩም ከለኹ ኣነ ፅቡቅ ምሕሳብ፣ ፕሊዝ እዚኣ ፅቡቅ ምሕሳብ፣ ኔጋቲቭ ዘይኮነ ፖዚቲቭ ኤነርጂ ንዓኻ ትሕዊ፣ ኣከባቢኻ ትሕዊ፣ ዋላ እቲ ድወዓልካሉ ኤር ይሕጉስ ድኸውን። ኦኬ፣ ንሕና ድሰደድናዮ እዩ ከዓ ድመፀና። ኦኬ፣ ኩሉ ድሰደድናዮ ይምለሰና እዩ፣ ክንጥንቀቕ ኣለና። ኦኬ፣ ናብ ነፍስና ቀሪብና ብፅሬት ልቢ፣ ኦኬ፣ እንተ ጠሚትና መኽባዕትና ምስቲ ዘለናዮ ናብራ የመዓራርየልና። ኦኬ፣ ድሕን ፀሪና እዚ መኽባዕትና የመዓራርየልና፣ ባዕሉ እቲ ፊልተር ናትና ክጸብብ ተለዎ ጸብብ፣ ደቂ ነጋውስ ክገፍሕ ድሕን ድግብኦ ኮይኑ ከዓ ይገፍሕ። ኦኬ፣ ስለዚ ናብ ነብስኻ ብልብኻ ምስራሕ። ኣነ ኩሉ ግዜ ደቂ ነጋውስ፣ ኣነ ክዓቢ ኤርትራውያን ብልቦም ዝሰርሑ ሰባት ብዙሕ እንታይ ይበሃል። ኦኬ፣ ድሓነይ ምስቲ ግዜ እቲ ሽፍት ትገብር እንዲኻ፣ ዋላ እቲ ግዜ ከማኒ እንተተቐየረ እቲ ሰብ ስቲል ኣብቲ መሰረት ናይቲ ጽቡቕ ግብሪ ድሕን ኣብኡ ኣለና። ንዓና ጽቡቕ፣ ነቲ ኣከባቢና ጽቡቕ። ስለዚ ስቲል ክንሰርሕ ክንክእል ኣለና፣ ስቲል እሙናት ክንከውን ክንክእል ኣለና፣ ስቲል ፈቃራት ክንከውን ንኽእል። እሱ ጥራሕ እዩ ክንድቅስ ከለና ኦፈ ኢሉ ዘደቅሰና። ኦኬ፣ ናብ ነብስና ቀሪብና ብፅሬት ኢለያ እየ እዚኣ። ዳስ ኣነ ነዚ ድሕር ቲክ ክገብሮ ኣለኒ። ስትሬት ወይ ክስታይ ይኾን እዚ ግብረ፣ እዚ ባብ ሰዓብቲ መራሕቲ፣ እዚ ካብ ሰዓብቲ መራሕቲ ይገብረና። ዝኾነ እመኑኒ፣ ድሕን ሰብ ጥዑይ ኮይኑ ኩሉ ግዜ ሰባት ድጥምትዎ ኣለዉ። ኦኬ፣ እዚስ ዋላ ይቕተለና ድብሎ ኣሎ ጥዑይ ድሕን ኮይኑ። ምክንያቱ ድሕን ቀቲሉካ ብጌጋ እዩ ክቐትለካ እምበረ ይፈሊጥ እያ። ምክንያቱ ጥዑይ ሰብ እዩ። ጥዑይ ድሕን ኮይኑ ከዓ ፕሪተንድ ክገብር ኣይክእልን እዩ። ፕሪተንድ ማለት ክምስል ኣይክእልን እዩ። ኣምስሉ ድዩ ኣምስሉ ክኾን ኣይክእልን እዩ። ምክንያቱ ዋላ ሓንሳብ ኣምስሉ፣ ክልተ ምስሉ፣ ሰለስተ ምስሉ፣ ዳሕራይ ግን እንዳተገጠመ እዩ ድኸይድ። ትግጥሞም ኢኻ። ኦኬ፣ መብዛሕትኦም ሰባት ምሽ ናትካ ዓይነት ነገራት ይገብሩ። ዳሕራይ ሰብ መሰበሉ እቲ ናይ ብሓቂ እንታይ ይበሃሎም ይመፅእ። ዋላ ንረለሽንሽፕ፣ ኦኬ፣ መጀመርታ ሰብ ክትፈልጦ ከለካ፣ "ኦ፣ እዚ ሰብ ጥዑይ ይመስለኒ ነይሩ፣ ግን ዳሕራይ ምስ ረኣኽዎ ግን ዎ" ትብል። ከምኡ ኸማን ጓል፣ ከምኡ ኣብ ዝኾነ፣ ከምኡ ምስ ቀረብካዮ። ስለዚ እዚ ክልለ ክኽእል ኣለዎ ማለት እዩ። ደቂ ነጋውስ መራሕቲ ክንኮን፣ ሕጂ መራሕቲ ኸ፣ ብዛዕባ መራሕቲ ኸ ገሊፀልኩም እየ። ናትና ድልየት ከዓ ኣነሲ፣ ናትና ድልየት ዓቢ ክኸውን ኣሎ። ኣነ ብጣዕሚ ሓንሳብ ሓንሳብ ይሓዝን፣ ዩ ኖ፣ ኤርትራ ን30 ዓመት ዲጋ ጥራሕ ሰሪሓ ክበሃል፣ እስቲል ዲጋ ክሰሪሓ፣ ዲጋ ሰሪሓ፣ ዲጋ ክሰሪሓ። 30 ዓመት ቆልዓ ተወሊዱ፣ ዓብዩ፣ ዩኒቨርሲቲ ከይዱ፣ ስርሑ ሰሪሑ፣ ወሊዱ፣ ካልኣይ ጀነሬሽን ትፈጥረሉ እዩ ዲጋ ክስራሕ። እዚ መፅፋዕቲ እዩ። ኣነ ብዙሕ ግዜ ተዛሪበ እየ። ፕሊስ፣ እዚ መኽባዕቲ ናቶም ከመይ ኣይትሕበርዎም፣ ኣይትሕበርዎም። ወይ ከዓኒ ኣብኡ ክትነብር ተደይ ኮንካ፣ ድሕን ሙቭ ክትገብር ኮንካ፣ you have to pay፣ ክትከፍል ኣለካ። ክትከፍል ማለት ከዓኒ ሓቂ ክትከውን ኣለካ ምስ ነብስኻ። ኦኬ፣ ዋላ ድሕን መሓዙትካ ጠፍኡ ኮይኖም ይጥፍኡ፣ ይጥፍኡ። ምክንያቱ ካብ ብዜሮ መፂኻ ብዜሮ ኣትሊስት ቀይርካ ትኸይድ፣ ነቲ ህዝቢ ሽፍት ትገብሮ። ካብ ኣብ ቀዳማይ ክፍሊ ረኺብካ ኣብ ቀዳማይ ክፍሊ ትገድፎ፣ ኣትሊስት ኣብ ራብዓይ ኣብ ሓምሻይ ኣብፅሓዮ ንማለት እዩ። ኦኬ፣ ብዝኾነ ኣነ እቲ ሓምሻይ ራብዓይ ማለት እቲ ኣተሓሳስባ ማለት እዩ። ኦራይት፣ ናይ ራብዓይ ሓምሻይ ክፍሊ ማለት ኣይኮነን። ግንሲ እቲ ሌቨላት፣ እቲ ዳይሜንሽናት ኣሎ። ኦኬ፣ እቲ ዓለም ንገዛ ርሳ ኣብ ሓምሻይ ዳይሜንሽን ትኸይድ ኣላ። ሳልሳይ ዳይሜንሽን ኢና ነርና፣ ነጊረኩም እየ፣ ደንሲቲ። ሕጂ ናብ ሓምሻይ ትኸይድ ኣላ። ኣብኡ ድተረፈ ኣብኡ ክተርፍ እዩ፣ ድኻ ኮይና ክነብር እዩ። ኤርትራ ድኻ ኮይና ክትነብር ኣይደሊን እየ ኣነ እንዳላ ኣለኹ፣ ክዛረብ ናይ ግድን ይኸውን። ኦኬ፣ ነግራን ኮይነ ሓንሳብ ሓንሳብ ቅጭ መፀካ እዩ ዝደሎ ኩነታት ፅቡቅ ከሎ እቲ ግዜ ሲ ንምንታይ ዘይንጥቀመሉ? ንምንታይ እቲ ናቶም ስኪማ ድፈላለዩ? ንምንታይ ተኣኻኺቦም እቲ ናታቶም ኢጎ ኣብ መሬት ዋላ ኣብ ጣውላ ኣውሪዶም ዲስካስ ዝገብሩ? ዳሕራይ ኢጎም ተሰኪሞም ኣኸዱ ብሎም ሰብ የለን። ንምንታይ ከምኡ ዘይገብሩ ግን I don't know, you know። ብድኾነ ኦኬ፣ መመንጨውቲ ክንከውን እየ ድሕን ናይ ብሓቂ ጥዑያት ኮይና ምስ ነብና ቀሪብና መመንጨውቲ ፍልጠት ንኸውን። ኦኬ፣ ካብ እሲና ተመራሕቲ ከም በጊዕ በጊዕ እዮም ድብሉና። ነቶም በጊዕ ዝብሉና ንዕኦም ደዓሰቦም ኣሎ ኢለኩም። ያነ እዚኦም ኣፍሪቃ መራሕቲ ኩላቶም ናይቶም ኩባንያ ሰራሕተኛታት እዮም። ኦኬ፣ ኩሉ ነገር እዩ ዝወሃቡ፣ ገንዘብ ኣለዎም፣ ካብቶም ሰባት ዝሰረቕዎ ዘቐምጡሎም፣ ዝኾነ ምስጢር ከዓ እነግርዎም እዮም፣ ዝኾነ ኢንፎርሜሽን ከዓ ይነግርዎም እዮም። ድሕን ደልዮም ኢንፎርሜሽን ይህብዎም እዮም። ምክንያቱ ናታቶም ኣኽላባት ስለ ዝኾኑ። ኣኽላባት ሕጂ ከልቢ ካብ ሰብ ንላዕሊ ኣብ ኤሮጳ። ኣነ ኣኽላባት ክብል ከለኹ ማለት ንኸልቢ ኮላ ትገብረሉ ምሽ፣ እዚ መእሰሪ ኣብቲ ዝደለኻዮ ውሕውሕ ክብል ኢኻ ትሰዶ። ኦኬ፣ ካብታ እስኻ ዝበልካዮ ርሒቑ ውሕውሕ ክብሉ ኣይክእሉን እዮም። ኦኬ፣ ሶ ነዚ ኢስት ኣፍሪቃ ንኣብነት ሕጂ ድሕምስዎ ዘለዉ፣ ኦኬ፣ ናታቶም እንታይ ይበሃል፣ ናታቶም ፓፔት ፓፐት እዮም ዝበሃሉ ብትግርኛ፣ ደስ ኣይብልን ኣኽላባት ክትብሎም ንሰባት፣ ግን ከምኡ እዮም፣ ትሕቲ ሰብ ዝሰርሑ። እሳቶም ንገዛእ ሶም ባርያ እዮም። ሶ ኣነ ባርያ ካብ ኮንኩ ነዚኦም ነዞም ህዝቢ ባርያ ክገብሮም ኣለኒ፣ ምሳይ ሒዘዮም። ከምኡ ዓይነት ኣሎ። ንውፃእ፣ ስኪማና ንዕርዮ፣ ንዘይንፈልጦ ፎሎ ኣይንግባር ንምባል እዩ ደቂ ነጋውስ። ኦኬ፣ ፈትወክም እየ፣ ፈትወክም እየ፣ ፈትወክም እየ ደቂ ነጋውስ። ኦኬ፣ ንእሽተይ ወይ ብንእሽተይ ነገር ወይ ብከብድኻ ኣይትሸየጥ። ኦኬ፣ ወይ ከዓ ንመሓዛኻ ክኾነካ ሓደ ኣይትሸየጥ። ምክንያቱ ግፍዒ ብከብድኻ ክትሸጥ፣ ብምሕዝነት ክትሸጥ። ንፅቡቅ ኦኬ፣ ንሕማቅ ግን ክልተ ሞት እዩ። ኦኬ፣ ምክንያቱ ሒዝካዮ ድመፅኻ የለን። ከምዚ ኩሉ ግዜ ዝበሃል ሒዝካዮ ትኸይድ ከዓ የለን ካብዛ ዓለም። ዋላ ንደቀይ ክገድፈሎም እየ ትበልካ፣ ደቅኻ ከድሕራይ ናበይ እዮም ክኸዱ? ሕሰበሉ። ኦኬ፣ ኣይትጠበር ማለት እዩ ብከብድኻ። እንታይ እዚ ዒራ፣ እንታይ ዒራ መንደቕ ኢለ ዒላ ማለት እዩ። ዒራ መስል ፅሕፈተይ ዒላ መንደቕ ፅርግያ ሰብ ይዓቢ። ኦኬ፣ እዚ ዝግበር ዘሎ ዋላ ሓንቲ ተገበረን እንዲ ብኤርትራ ፖዝ እንድያ ኮይና ደላ። ፖዝ ምኾን ይኣ ማእታን ምስ ኢትዮጵያ ንኽንሕወስ እዩ። ኦኬ፣ ምስ ኢትዮጵያ ክትሕወስ እሞ እንታይ ሽግር ኣለዎ? እቲ ኣነ ሽግር የብለይን፣ ግን ውግእ ስለ ዝነበረ፣ ኦኬ፣ እዚ ነገር እዚ ክፃረ ክኽእል ኣለዎ። ብዙሕ ሰብ ደቀን ዝጥፍኣ ሰባት ኣለዋ። ኦኬ፣ እዚ ክብል ኣሎ። ሕጂ ኣነ ንሓደ ሰብ ድሕን ተባኢሰዮ ኣለኹ፣ እስ ኢለ እንደገና ከይደ ከዓ ምስኡ ኣይድቅስን እየ። ኔንቴ መባኣስየይ ኣብ ጣውላ ኮፍ ኢለ ክዘራረብ ክኽእል ኣለኒ። ብንፅር ደስ ክብለኒ ክኽእል ኣለኒ። ድፍን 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 ኣቢልካ ብሓደ ሰብኣይ ዝኸውን ነገር የለን፣ የለን። ኣይክኸውንን እዩ ከዓኒ፣ ኣይክኸውን እዩ። ግን ከም ዘይኸውን ከዓ ንሳቶም ከዓ ፈልጦ እዮም፣ ግን ኣይክድሸሙን እዩ። እንደገና ውግእ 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 ተደኣ ኮይኑ፣ ምክንያቱ ንሳቶም ደቆም ኣብ ፅቡቅ ኣምህሩ፣ ፅቡቅ ይበልዑ፣ ውግእ እንዳተገበረ ንሳቶም ኣብ ካልእ ዓለም ቸቸ ይብሉ። ግን ፎርኤቨር ዝነብር ሰብ የለን። ኤኒዌይ ደቂ ነጋውስ ክርብሸኩም ኣይደሊን እየ። ነጥቢ ኢና ንርኢ እሞ እቲ ንሪኦ 100 ካብ 100 እሱ ኢልና ኣይንካታዕ። ምስ ሓውና እንታይ እዩ ድመስል፣ ኣነስ ከም ዝመስለኒ እንዳበልና እህን ምህን ክንበሃሃል እየ ኢለ ውፅእ ዘለኹ። ደቂ ነጋውስ ፈትወኩም እየ። ናይ ኮሚኒኬሽን ከውፃእ እየ። ንሳ ምዚኣ ክትሕግዘና እያ። ከመይ ጌርና ነንሕድሕድና ተዛቲና ብሓደ ክንነብር፣ ካብዚ ደለናዮ ማእሰርቲ ማሕቡስ፣ ካብዚ ማሕቡስ ዘለናዮ ናይ ርእሲ ማሕቡስ ክንወፅእ ክብል ኢለ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ባይ ኣዜብ።